Yasana. እዚ ካብ ከተማ ለንደን ዝመሓላለፍ ድምጽኹም ድምጽ ያሰና እዩ። ንዝምባብዌ ን37 ዓመታት ዝመርሐ ሮበርት ሙጋበ በቲ ዓንዲ ሕቆ ስልጣኑ ዝነበረ ገዛአ ሰልፊ ዛኑ ፒኤፍ ካብ ስልጣኑ ተባሪሩ። ንዝምባብዌ ን37 ዓመታት ዝመርሐ ሮበርት ሙጋበ በቲ ዓንዲ ሕቆ ስልጣኑ ዝነበረ ገዛአ ሰልፊ ዛኑ ፒኤፍ ብምሉእ ድምፂ ካብ ስልጣኑ ድሕሪ ምብራሩ በቲ ኣብ ዝሓለፈ ቕንያት ሰጎጎሞ ካብቲ ሃገር ተሰዲዱ ዝቐነየ ምኽትሉ ነበር ኢመርሰን ሙናንጋዋ ኸም ዝተክኦ ማዕከናት ዜና ዝምባብዌን ዓለምን ኣቃሊሐን። ወዲ 93 ዓመት ሮበርት ሙጋበዌ ጽባሕ ሶኒ ሰዓት 10 ንግሆ ከም ፕረዚደንት ዝምባብዌ ስልጣኑ ብወለንታ እንተዘይለቒቑ ክኽሰስ ምዃኑ እውን ሰልፊ ዛኑ ፒኤፍ ኣጠንቂቑ። እቲ ብኣማይት ላዕለዎት ሓለፍቲ ዛኑ ፒኤፍ ሎም ሰንበት 19 ሕዳር ኣብ ሃራረ ብድምፂ ዝተወሰነ ስጉምቲ ምስጓግ ነቲ ካብ ዝሓለፈ ሰሙናት ሒዙ ስልጣን ዝተቆፃፀረ ሰራዊት ሃገር ካብ ስልጣን ክወርድ ዝገበረሉ መፀዋዕታ ኾነ ትማሊ ቀዳም ህዝቢ ዝምባብዌ ሰራዊት ንዝወሰዶ ስጉምቲ ብምድጋፍ ዘካየዶ ሰፊሕ ሰላማዊ ሰልፊ ምስማዕ ዝኣበየ ሙጋበዌ ሃለዋቱ ናብ ዝደኸመ ደረጃ ወሪዱ መወዳእትኡ ውርደትን ሕስረትን ናብ ዝዓብለሎ መስርሕ ምልቃቕ ገጹ የምርሕ ከም ዘሎ ተዓዘብቲ ይእምቱ። እቲ ብምርጫ ተጐልቢቡ ብደገፍ ዛኑ ፒኤፍ ን37 ዓመታት ስልጣን ገቢት ዝጸንሐ ኣብ መወዳእታ ስልጣን ናብ በዓልቲ ቤቱ ኣዝቢሉ ናይ ስድራ ቤት ክገብሮ ዝወጠነ ሮበርት ሙጋበዌ በዚ ተዋሂብዎ ዘሎ ገደብ ግዜ ፕረዚደንትነት እንተዘይረኪቡ እቲ ንሰሙን ዝኣክል ደስኪሉ ዝጸንሐ ፓርላማ ዝምባብዌ ሰሉስ ተጋቢኡ ንምኽሳሱ ስጉምቲ ክወስድ ትፅቢት ከም ዝግበረሉ ካብ ዝምባብዌ ዝመንጨዉ ሓበሬታታት የመልክቱ። ፈጻሚ ሽማግለ ዛኑ ፒኤፍ ነታ መቓቓሊት ኢሉ ዝወቐሳ ስልጣን ክትወርስ ኣንቂዳ ዝነበረት በዓልቲ ቤቱ ንሙጋበዌ ግሬስ ሙጋበዌ እውን ካብቲ ሰልፊ ከም ዘባረራ ተፈሊጡ። ማዕከናት ዜና ዓለም ንምንጭታት ሰራዊት ሃገር ብምጥቃስ ኣብ ዝሃብዎ ሓበሬታ ኣብ ናይ ገዛ መሓዩር ዝርከብ ሮበርት ሙጋበዌ እቲ ምምንዛዕ ስልጣን ዘይሕጋዊ ምዃኑ ክሳብቲ ዝመጽእ ዓመት ዝካየድ ምርጫ ኣብ ስልጣን ክጸንሕ ምጉቱ ይቕጽል ከም ዘሎ ኣገንዚቦም። ብመሰረተ ሓበሬታ ተስፍኡ ካብቶም ወታደራዊ ዕልዋ ከም ዘይድግፉ ዝእመነሎም እቲ ጉዳይ ብቖዋማዊ መንገዲ ክፍታሕ ክከራኸሩ ዝጸንሑ መራሕቲ ከባቢ ደቡብ ኣፍሪቃ እኳ እንተኾነ ኣባይታ ግን ነቲ ሰራዊት ዘበገሶ ህዝቢ ድማ ዝደገፎ ንሙጋበዌ ካብ ስልጣን ናይ ምእላይ ናህሪ ክዳረግዎ ኣይከኣሉን። ድሮ ከም ፖሊስ ዝኣመሰሉ ትካላት ጸጥታት ሃገር ደገፎም ንሙጋበዌ እናሃፈፈ ክኸይድ ከሎ ደገፍቲ ዝነበሩ ላዕለዎት ሰበ ስልጣን እውን ተኣሲሮም ስለ ዘለዉ እቲ ሓይሊ ጉቦን ናይ ዘበነ ሓርነታዊ ቓልሲ ንየታን ሓዋዊሱ ንኣስታት 40 ዓመታት ስልጣን ዝገበተ ሮበርት ሙጋበዌ ዕምረ ስልጣኑ ናይ ሓጺር እዋን ጉዳይ ምዃኑ ፍጻሜታት የመልክቱ ኣለዉ።